ሰላም ሰላም ክቡራት ሰማዕቲ፣ ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ እግዚኣብሔር ምሕረቱ ጸግኡ ኣብ ልዕሊ ነፍሲ ወከፍና ከብዝሕ ጸሎተይን ምንዮተይን እዩ። እግዚኣብሔር ይባርኩም። እምበኣር ብምቕጻል ሎማዓንቲ ካብ ዝሓለፈ ዝጀመርናዮ ኣብ መንነት ሰብ ግደ መንፈስ፣ ግደ ነፍሲ፣ ግደ ስጋ እንታይ ይመስል ብዝብል ዝጀመርናዮ፣ ሎሚ ናይ መወዳእታ ግደ ስጋ ኣብ መንነት ሰብ እንታይ እዩ ብዝብል ክንመሃር ኢና። መቸም ኣይረሳዕኩሞ እንትኾኑ፣ ምኽንያቱ ሰብ ስሉስ ቅዋም እዩ። ኣብ ቀዳማይ ተሰሎንቄ 5ይ ምዕራፍ ፍቕዲ 23፣ ኣምላኽ ሰላም ባዕሉ ኸዓ ንኹልንትናኹም፣ ስለዚ ኩልንትና ናይ ሰብ ይቐድሶ ኢሉ። ሕጂ ክዝርዝሮ ስለ ዘለዎ፣ እንታይ እቲ ኩልንትና ናይ ሰብ ንዝብል ሕቶ፣ በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ። እቲ ዝጽዋዓኩም ዘሎ እሙን እዩ፣ ንሱ እውን ክገብሮ እዩ። ንሱ ይጸዊዕኩም እሞ፣ እንተ ደኣ ብእምነት ምስኡ ተመላሊስኩም፣ ንሱ እዩ ኸዓ ናብ ብቕዓት ኣብጺሑ፣ እዚ ዝብሎ ዘለኹ ኣባኹም ክፍጽሞ ዝኽእል እዩ ዝብል ዘሎ። ናይ ሰብ ኩልንትና መንፈስ፣ ነፍሲ፣ ስጋ እዩ። ስጋ እንተዘይብሉ ናይ ሰብ ኩልንትና ኣይኮነን። ነፍሲ እንተዘይብሉ ናይ ሰብ ኩልንትና ኣይኮነን። መንፈስ እንተዘይብሉ ናይ ሰብ ኩልንትና ኣይኮነን። ወይ ድማ መንፈስ ጥራይ ናይ ሰብ ኩልንትና ኣይኮነን። ነፍሲ ጥራይ ናይ ሰብ ኩልንትና ኣይኮነን። ስጋ ድማ ናይ ሰብ ኩልንትና ኣይኮነን። ሰለስቲኡ ብሓንሳእ ግን ናይ ሰብ ኩልንትና ይበሃል። ንሓዋሩ ሰብ እዚ እዩ። እግዚኣብሔር ተመስገነ ይኹን። እምበኣር ግደ ስጋ ኣብ ሰብ፣ ኣብ መንነት ሰብ እንታይ እዩ? እግዚኣብሔር ክዛረበና እሞ ሓቢርና ንጸሊ። ቅዱስ ኣቦ፣ ተመስገን ንብለካ ኣለና። መስተንክርን ድንቅን ጌርካ ፈጢርካና ኢኻ እሞ ከነማስወካ፣ ከነመስግነካ ይግባእ እዩ። በዛ ሰዓት እዚኣ እግዚኣብሔር ኣምላኽ ከመይ ጌርካ ከም ዝሰራሕካና ኣብ ቅዱስ ቃልካ ስለ ዘንበርካልና ተመስገን። ሎሚ ድማ ብዛዕባ ግደ ስጋ ኣብ መንነት ሰብ ክንርኢ ከለና ቅዱስ ቃልካ ከተብርሃልና፣ ብኡ ድማ ኣብ ስጋና ዘሎ ግደ ፈሊጥና ብጥንቃቐ፣ ብጽድቂ፣ ብቕንዕና፣ ብሓቂ፣ ብቕድስና ክንመላለስ ክትረድኣና ጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። መበገሲ ንባብና ካብ ቀዳማይ ቆሮንጦስ ምዕራፍ 6 ካብ 12 ክሳዕ 20 ዘሎ እስከ ነንብቦ። ብዛዕባ ስጋ ክንርኢ ኢና። እዚ ስጋ እዚ፣ እዚ ኣብ ቅድሚ ዓይንኹም ዝረኣየኩም ዘሎ ከም ቆፎ ኮይኑ ንመንነተይ ተሰኪሙ ዘሎ ስጋ ብዛዕባኡ እንታይ ይብል? ሃዋርያ ጳውሎስ ንሰብ ቆሮንጦስ፣ ነዞም ኣብ ስጋኦም ኣበሳ ዝገብሩ፣ ኣብ ስጋኦም ከም ድላዮም ዝገብሩ፣ ብዛዕባኦም ክዛረብ ከሎ ከምዚ ኢሉ፣ ንዓይ ንዓኻትኩምን ድማ ካብኡ ተማሂርና እዚ ሓቂ እዚ ክንፈልጦ ጽቡቕ እዩ። ቀዳማይ ቆሮንጦስ 6ይ ምዕራፍ ካብ 12፣ ኩሉ ተፈቒዱለይ ኣሎ ብዛዕባ ዝብላዕ ዝስተ ዘበለ፣ ግናኸ ኩሉ ኣይጠቅምን እዩ። ስጋ ኣይጠቅምን እዩ። እቲ ንስጋ እንጥቀመሉ ብልዒ እውን ኣይጠቅምን እዩ። ንግዚኡ መናበሪ ክኸውን እንተዘይኮይኑ ስጋ ኣይጠቅምን። ስጋስ ገለ እኳ ኣይጠቅምን ኢሉ ጎይታ የሱስ ክርስቶስ ኣብ ወንጌል ዮሃንስ ምዕራፍ 6። እዚ ቃል እዚ ብኣፉ የሱስ ተዛሪቡ ኣሎ። ስለምንታይ ከምኡ ከም ዝበለ ብዛዕባኡ ክንዛረብ ግዜ እኳ እንተዘይብልና፣ የሱስ ግና ስጋስ ገለ እኳ ኣይጠቅምን እዩ ከም ዝበለ ኣብ 6ይ ምዕራፍ ቁጽሪ 63፣ መንፈስ እዩ ህያው ዝገብር፣ ስጋስ ገለ እኳ ኣይጠቅምን እዩ። እዘን ኣነ ዝነገርኩኹም ቃላት መንፈስ እየን፣ ህይወት እየን ከኣ ኢሉ። መንፈስ ቅዱስ ንስጋ ህያው ይገብሮ እዩ ዝብል ዘሎ። ብዛዕባ ትንሳኤ እዩ ዝዛረብ ዘሎ። ስጋስ ገለ እኳ ኣይጠቅምን እዩ። ስጋስ ምንም ባዕሉ ዝገብሮ ነገር የብሉን። ብዛዕባ ትንሳኤ ዝዛረብ ዘሎ። ምኽንያቱ ኣብ 62 ወዲ ሰብ ናብቲ ቀደም ዝነበሮ ክድይብ ከሎ እንተትርእይዎ ደኣ ኸመይ እዩ? መንፈስ እዩ ህያው ዝገብር፣ ስጋስ ገለ እኳ ኣይጠቅምን እዩ ክብል ከሎ ባዕሉ ዝገብሮ ነገር የብሉን። መንፈስ ቅዱስ ህይወት ክህቦ እንተዘይኮይኑ። ሕራይ ኩሉ ተፈቒድለይ ከዓ ክበልዕ ክሰቲ፣ ግና ኸ ኩሉ ኣይጠቅምን እዩ። ኩሉ ተፈቒድለይ ኣሎ፣ ኣነ ግና ሓደ እኳ ክመልከኒ ኣይሓድጎን እየ ኢሉ። ስለዚ ኣብ ስጋና ንጥቀመሉ ንሓልዮቱ ኢልና እንገብሮ እንበልዖ ንሰትዮ ዘበለ ምናልባት በቲ ብኣፍና ዝኣተወ ድሓር ግን ኣዋዲናን ገዛኢናን ክኸውን ይኽእል እዩ። መላኺና ክኸውን ይኽእል እዩ። ብዙሓት መስተ ዝሰትዩ ሰባት መስተ መሊኽዎም ትርኢ ኣብ መጨረሽታ። ሽጋራ ዝሰትዩ ሰባት ኣብቲ መጨረሽታ መሊኽዎም ኢኻ ትረኽቦም። ሓሽሽ ዝወስዱ ሰባት ኣብቲ መጨረሽታ መሊኽዎም ኢኻ ትረኽቦ። ዝምንዝሩ ሰባት ኣብቲ መጀመርያ ድሓን ዝመሰሎም ድሓር ግን ብዘይ ብኡ ክሳዕ ክነብሩ ዘይክእሉ ሰይጣን ንኣካላቶም ይገዝኦ። ስለዚ ካልእ ካልእ እውን ኣብ ስጋና እንለማመዶ ዘበለ መላኺና ኮይኑ ክርከብ ከም ዝኽእል ይዛረብ ዘሎ። ኣነ ግና ሓደ እኳ ክመልከኒ ኣይሓድጎን እየ ኢሉ ብዛዕባ ስጋ ብዝምልከት። ብልዒ ንኸብዲ፣ ከብዲ ከዓ ንብልዒ እዩ። ኣምላኽ ግና ነዝነትን ከጥፍኦም እዩ። ክልቲኦም ክጠፍኡ እዮም። ምኽንያቱ ስጋን ደምን መንግስቲ ኣምላኽ ስለ ዘይወርስ ብዛዕባኡ ይዛረብ ዘሎ። እዚ ዝብል ዘለኹ ግና እዚ ስጋ እዚ ከጥፍኦም እዩ ምስ በልናሲ ዒራ ክጠፍእ ኢልና ድላይና ንኽንገብር ኣይኮነን። ብፍላይ ኣብ ቁፅሪ 19ን 20ን ስጋ ኣዝዩ ኣገዳሲ ከም ዝኾነ ምስ ኣምላኽ ኣብ ዘለና ጉዕዞ ክንሪኦ ኢና። እምበኣር ብልዒ ንኸብዲ፣ ከብዲ ከዓ ንብልዒ እዩ። ኣምላኽ ግና ነዝነትን ከጥፍኦም እዩ ኢሉ። እዚ ብልዒ ንኸብዲ፣ ከብዲ ከዓ ንብልዒ ኢሎም ዝምስሉ ሰብ ቆሮንጦስ እዮም። ብኡ ቢሎም ሽዑ ኣብ ስጋ እትገብሮ ዘበለ ነነቲ ዝምልከቶ ትገብሮ ስለ ዘለኻ ግቡኡ እዩ እናበሉ እምበኣር ጾታዊ ርክብ ዝተፈጥረ ድማ እቲ ሰብኣይ ኣብታ ሰበይቲ፣ እታ ሰበይቲ ድማ ኣብቲ ሰብኣይ ኢሎም ናብዚ ንኽመፁ ዝገብርዎ ፍልስፍና እዩ እሞ ሓሶት ምዃኑ እዩ ዝገልጸሎም ዘሎ። እምበኣር ስጋስ ንጎይታ፣ ጎይታ እውን ንስጋ እዩ እምበር ስጋስ ንምንዝርና ኣይኮነን ኢሉ የፍርሰሎም ኣሎ ነቲ ጉጉይ ሓሳባቶም። ኣምላኽ ድማ ከምቲ ንጎይታና የሱስ ዘተንስኦ ንዓና እውን ብሓይሉ ከተንስኣና እዩ። ስጋና ክትንስእ እዩ። ክንትስእ ኢና እሞ ዘይመውት ስጋ ክንለብስ ኢና። እዚ ሕጂ ለቢስናዮ ዘለና ብኡ እኳ እንተዘይነበርና መወዳእታና ግና ስጋና ህያው ኮይኑ እዚ ናይ ውርደት ስጋና ብክርስቶስ በቲ ንኹሉ ክመልከሉ ዝኽእል ሓይሊ ክልውጦ እዩ። እምበኣር ክትንስእ እዩ። እቲ ስጋኹም ኣካል ክርስቶስ ምዃኑ ዶ ይትፈልጡን ኢኹም ኢሉ። ስምዑ ክርስትያናት ኣመንቲ፣ ስጋና ናይ ገዛእ ርእስና ኣይኮነን። ብኡ ኣሚንና ንሓጢኣት እነገልግለሉ ዝነበረ ስጋ ኣካላት ብምሉኡ ንሓዋሩ ኣብ መቓብር ደርቢዩ የሱስ ከም ተንስአ ንሕና እውን ምስኡ ህያዋን ክንከውን ነቲ ቅድም ንሓጢኣት ነገልግለሉ ዝነበርና ስጋ ጠፊኡሲ ብሓዳስ ህይወት ክንመላለስ ሓደሽቲ ፍጥረት ገይሩና እዩ ብሓድሽ ጉዕዞ። ስለዚ ካብታ ብጥምቀት ምስኡ ዝሓበርና ኣላ መዓልቲ ንሕና መንፈስና፣ ነፍስና፣ ስጋና ናይ ክርስቶስ እዩ። እቲ ስጋኹም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? እምበኣርሲ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሮ እየ? ያ ኣይፋሉን። እቶም ክልተ ሓደ ስጋ ክኾኑ እዮም ብሁል እዩ እሞ ምስ ኣመንዝራ ዝለገበ ምስኣ ሓደ ስጋ እዩ ምዃኑ ዶ ኣይትፈልጡን ኢኹም? እምበኣር እቲ ምስ ጎይታ ዝለግብ ድማ ምስኡ ሓደ መንፈስ እዩ። ጎይታ መንፈስ ስለ ዝኾነ ጎይታ ሕጂ ብመንፈስ ኢና ምስኡ ንራኸብ። ስለዚ ብመንፈስና ምስኡ ንራኸብ እሞ ሓደ ንኸውን። እምበኣር ኢሉ ካብ ምንዝርና ህደሙ። ሰብ ዝገብሮ ዘበለ ሓጢኣት ካብ ስግኡ ብወፃኢ እዩ። እቲ 10 ትእዛዛት ብዛዕባኡ ብፍላይ ድማ እቲ ንሰብ ዝምልከት ሽዱሽተ ትእዛዛት ኣብኦም ኣይትስረቕ፣ ኣይትሓሱ፣ ኣይትመነ እናበለ ዝኸይድ ኣሎ፣ ኣይትቕተል ዝብል ኣሎ። እዞም ኩሎም እዚኦም ሓጢኣታት ካብ ስጋና ወፃኢ እንገብሮም እዩ። ምምንዛር ግና ርኽሰት ኣብ ስጋና ኣብቲ ገዛእ ብገዛእ ደሙ ዘጥረዮ ኣብኡ ስለ ንብድል ኣዝዩ እግዚኣብሔር ዝቁጥዖ ነገር ምዃኑ ድማ ፍሉጥ እዩ። ኩሉ ሓጢኣት ኣብ ቅድሚ ኣምላኽ ጽዩፍ እዩ፣ ኣይቅበሎን እዩ። እዚ ኸዓ ዝገደደ እምበኣር ካብ ምንዝርና ህደሙ። ሰብ ዝገብሮ ዘበለ ሓጢኣት ካብ ስግኡ ብወፃ እዩ። ዝምንዝር ግና ኣብ ገዛእ ስግኡ፣ ኣብ ስጋ ኣይኮነን ዝብል ዘሎ፣ ኣብ ገዛእ ስግኡ፣ ኣብ ገዛእ ስጋኻ ኣይኮነን ዝብል ዘሎ፣ ኣብ ገዛእ ስጋና የሱስ ክርስቶስ ብዋጋ ስለ ዝዓደጎ ትሕት ኢሉ ከምኡ ክብል እዩ። ኣብ ገዛእ ስግኡ እዩ ሓጢኣት ዝገብር። ብዋጋ ተዓዲግኩም ኢኹም እሞ ስጋኹም ቤተ መቕደስ እቲ ኣባኻትኩም ዘሎ ካብ ኣምላኽ እውን እተቐበልኩምዎ መንፈስ ቅዱስ ምዃኑ ዶ ናይ ርእስኹም እውን ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ። እንተ ብህይወት እንተ ብሞት ብስጋይ ክርስቶስ ክኸብር ይብል ጳውሎስ ኣብ ፊልጲ ምዕራፍ 1 ፍቕዲ 20፣ 21። ስለዚ ብስጋና ጎይታ ክኸብር እዩ፣ ንስጋና ድማ ብዋጋ ዓዲግዎ። ኣስተውዕሉ እምበኣር፣ እምበኣር ስጋና ቤተ መቕደስ እቲ ኣባና ዘሎ ካብ ኣምላኽ ተቐበልናዮ መንፈስ ቅዱስ እዩ። ስጋና ቤተ መቕደስ ናይ መንፈስ ቅዱስ እዩ። ስጋና ቤተ መቕደስ ኣምላኽ እዩ። ስጋና ብዋጋ ዝተዓደገ ናይ ክርስቶስ እዩ። እግዚኣብሔር ተመስገን ይኹን። ስለዚ ማሕደር መንፈስ ቅዱስ፣ ማሕደር ኣምላኽ፣ እንደገና ድማ ቤት መቕደስ ኣምላኽ ስጋ ክርስቶስ እዩ። እግዚኣብሔር ተመስገን ይኹን። እዚ ኣብዚ ርኢናዮ ዘለና እምበኣር ብቤት መቕደስ ኣምላኽ፣ ብቤት መቕደስ ናይ መንፈስ ቅዱስ፣ ቤት መቕደስ ናይ መንፈስ ቅዱስ፣ ማሕደር ኣምላኽ ስጋ ክርስቶስ ክደግሞ፣ ቤት መቕደስ መንፈስ ቅዱስ፣ ማሕደር ኣምላኽ ስጋ ክርስቶስ እዩ። ስጋና እግዚኣብሔር ተመስገን ይኹን። ብቐንዱ ስጋና ሲ ናይ ክርስቶስ እዩ። ከም ንእሽቶ ነገር ከይርካ ዝቁፀር ኣይኮነን ይብል ኣለኹ። ኣብዚ ሓሶት ትምህርቲ ዝበዝሓሉ ዘመን ተጠንቀቕ፣ ተጠንቀቒ፣ ኣስተውዒልካ ተመላለስ። ኣብ ካልኣይ ቆሮንጦስ መፀውዒኡ ክገልጾ ከሎ ድማ ብዙሕ ዓይነት መፀውዒ ከም ዘለዎ ኣብ ካልኣይ ቆሮንጦስ ራብዓይ ምዕራፍ፣ ሓምሻይ ምዕራፍ ንሪኦ። ብፍላይ ኣብ ካልኣይ ቆሮንጦስ ስጋ ኣዝዩ ድኹም ከም ዝኾነ፣ ብዘይ እግዚኣብሔር ምንም ክገብር ከም ዘይክእል፣ ሰብ ድኹም ከም ዝኾነ ኣብ ካልኣይ ቆሮንጦስ ብዝበዝሕ ኢና ኣብ ህይወት ሃዋርያ ጳውሎስ ንሪኦ። እግዚኣብሔር ይመስገን። ስለዚ ይብል ኣለኹ፣ ኣብ ካልኣይ ቆሮንጦስ ራብዓይ ምዕራፍ እንታይ ኢሉ ኣሎ ሃዋርያ ጳውሎስ? ኣብ ቁፅሪ 7 ኣቕሓ መሬት ኢልዎ ነዚ ስጋ እዚ፣ ኣቕሓ መሬት። ኣብ ቁፅሪ 11 ጀሚርኩም ክሳብ 14 ዘሎ እንተንቢብኩሞ ድማ መዋቲ ስጋ ኢልዎ ኣሎ። ኣብዚ መዋቲ ስጋና ኢልዎ ኣሎ። እግዚኣብሔር ይመስገን። እምበኣር ኣብ ቁፅሪ 11 ማለት እታ ህይወት የሱስ ኣብቲ መዋቲ ስጋና ምእንቲ ክትገሃድሲ፣ መዋቲ ስጋ ኸ ኢልዎ። ኣብቲ ቁፅሪ 7 ኣቕሓ መሬት ኢልዎ። ግና ኸቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎ። ካብ መሬት ተሰርሐ ኣቕሓ፣ ተሰባሪ፣ ተጨላፊ፣ ተጎዳኢ፣ ብቐሊሉ ዝስበር ኣቕሓ መሬት፣ መዋቲ ስጋ። ውርድ ኢሉ ኸ እንታይ ኢልዎ? ኣብ ቁፅሪ 18 እቲ ዝረአ ንግዜ እዩ ዝረአ፣ እቲ ዘይረአ ግና ንዘለኣለም እዩ እሞ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። ዝረአ፣ ዝጭበጥ፣ ዝድህሰስ፣ ዘይረአ ኸ መንፈስና፣ ነፍስና ማለት እዩ። ሕራይ ካልእ ሽም እንታይ ሂብዎ? እዛ ምድራዊት ናይ ድንኳን ቤትና እንተፈረሰት እኳ፣ ምድራዊ ድንኳን ኢልዎ፣ ቤት ኢልዎ። ሰማያዊ ድንኳን ድማ ኣሎ እዩ፣ ካብ ኣምላኽ እንቕበሎ ሰማያዊ ስጋ። ስለዚ እዛ ምድራዊት ናይ ድንኳን ቤትና እንተፈረሰት እኳ፣ ሓንቲ ህንፃ፣ ህንፃ ኢልዎ ኣሎ። ኣምላኽ ክሰርሖ ስለ ዝኾነ፣ ኣምላኽ ይሰርሖ፣ ኣምላኽ ዘይመውት ገይሩ ዝህበና ስጋ ስለ ዝኾነ፣ ሓንቲ ህንፃ ካብ ኣምላኽ ብኢድ ዘይተገብረት ናይ ዘለኣለም ቤት፣ ናይ ዘለኣለም ቤት ኢልዋ። ግዜያዊት ቤት ዝበልናዮ ኣብቲ ላዕሊ ግዝያዊ ቤት እዩ። ናይ ዘለኣለም ቤት ድማ ኣለና። ምድራዊ ድንኳን ይበሃል፣ ሰማያዊ ድንኳን ከዓ እዩ ካልኣይ ሽሙ። እቲ ዘይመውት እንለብሶ ዳሕራይ ግዜ ምንም እኳ ልቡሳት እንተኾንና ከዓ ኢሉ፣ ልብሲ ከዓ ኢልዎ፣ ብልብሲ ከዓ ተመሲሉ ኣሎ። ዕሩቓት ኮይንና ከይንርከብ እታ ሰማያዊት ቤትና ክንለብስ እናናፈቕና ኣብዚ ንደፋነቕ ኣለና ማለት ክርስቶስ መፂኡ ክልውጠና ማለት እዩ። ስለዚ ኣብዚ ድንኳን እዚ ከሎናስ፣ ኣብዚ ምድራዊ ድንኳን እቲ መዋቲ ዓንተቦ ኢልዎ ዝነበረ መዋቲ ስጋ ብህይወት ምእንቲ ክወሓጥ ኣብ ልዕሊኡ ክንለብስ እምበር ክንቅንጠጥ ስለ ዘይንፈቱ ከቢድና ነስቆርቁር ኣለና። ግን እቲ ነዚ ዘዳለወና ዕርቡን መንፈስ እውን ዝሃበና ኣምላኽ እዩ። ስለዚ ዕርቡን ሂቡና ኸይዱ ኣሎ እሞ ተመሊሱ ከም ዝመጽእ ምስክር እዩ። ስለዚ ክመጽእ እዩ፣ ክልወጥ ከዓ ኢና። እዚ ዕርቡን መንፈስ እዚ ንሱ ምስክር ስለ ዝኾነ እግዚኣብሔር ዝተመስገነ ይኹን። እምበኣር ንምጥቕላል ስጋ ይብሎ፣ ቦዲ፣ ጸይሩኒ ዘሎ ንዓይ፣ ተሰኪሙኒ ዘሎ ንዓይ፣ ስጋና፣ ስጋኹም ህያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ከተቕርብዎ ክብል ከሎ ቦዲ ስጋ ይብሎ። ካልኣይ ሽሙ ኸ ምድራዊ ድንኳን። ሳልሳይ ሽሙ ኸ ግዝያዊ ቤት። ራብዓይ ሽሙ ኸ ልብሲ። ሓምሻይ ሽሙ ኸ ደጋዊ ሰብ። ኣብቲ ላዕሊ እንታይ ርኢና ነርና? ኣብቲ ላዕሊ ቁፅሪ 16ን 17ን ኣብ ካልኣይ ቆሮንጦስ ምዕራፍ 4፣ እቲ ሸዓ ዝሓልፍን ቀሊልን ጸባባና ማዕልያ ዘይብሉ ብሉፅ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ እቲ ናይ ወፃኢ ሰብና፣ ወፃኢ ሰብ ኢልዎ ኣሎ፣ እንተበስበሰ እኳ እቲ ውሽጥና ኣብ ጸጽባሕ ይሕደስ ኣሎ ኢሉ። ብመንፈስ ንሕደስ ኣለና ክብል ደልዩ ውሽጥና፣ ሕልናና። ስለዚ እንታይ ኢልዎ ኣሎ? ደጋዊ ሰብ። ካልእ ሽሙ ኸ ከምቲ ዓንተቦይ ዝበልናዮ ድማ ቤት መቕደስ ናይ መንፈስ ቅዱስ፣ ማሕደር ኣምላኽ፣ ስጋ ክርስቶስ ተባሂሉ ሸውዓተ መጸውዒ ኣለዎ። ክደግሞ እየ። ስጋ ቦዲ ተባሂሉ ኣሎ። ካልኣይ ኣቕሓ መሬት ተባሂሉ ኣሎ። ሳልሳይ ግዝያዊ ቤት ተባሂሉ ኣሎ። ራብዓይ ምድራዊት ድንኳን ተባሂሉ ኣሎ። ሓምሻይ ልብሲ ተባሂሉ ኣሎ። ሻድሻይ ደጋዊ ሰብ ተባሂሉ ኣሎ። ሻውዓይ ቤት መቕደስ መንፈስ ቅዱስ፣ ማሕደር ኣምላኽ፣ ስጋ ክርስቶስ ተባሂሉ ኣሎ። እዚ ስጋ እዚ ከመይ ኢሉ እዩ ተፈጢሩ? መሰረቱ ካበይ እዩ? ካብ ሓመድ እዩ። ኣብ ዘፍጥረት 2 ምዕራፍ 2 ቁፅሪ 6ን 7ን ካብ ጭቃ እዩ ፈጢርዎ። ከመይ ጌርካ ጭቃ ትብል ንዝብል ሓታቲ፣ መሬት ጥራይ ዘይኮነስ ካብ ጭቃ ዝተባዕጠ ከም ዝኾነ ኣብ ምዕራፍ 2 ቁፅሪ 6ን 7ን፣ ግናኸ ንኹሉ ዝባን ምድሪ ዘስቲ ግመ ካብ ምድሪ ይወፅእ ነበረ። ዘስቲ ግመ ካበይ ይወፅእ? ዘጠልቅዮ ነቲ ምድሪ ካብ ምድሪ ይወፅእ ነበረ ግመ። ስለዚ እግዚኣብሔር ነቲ ግመ ዝጭቁ ወይ ዝርሕስ ዝገብሮ ዘሎ መታን ሰብ ክፈጥር ኢሉ እዩ። ቁፅሪ 7፣ እግዚኣብሔር ኣምላኽ ከዓ ንሰብ ካብ ሓመድ ምድሪ ገበሮ፣ ኣብ ኣፍንጭኡ ድማ ትንፋስ ህይወት ኡፍ በለሉ እሞ እቲ ሰብ ህያው ነፍሲ ኾነ። እዚ ሓመድ ጭቃ ገይሩ ዝሰርሖ፣ ኣፍንጫ ቀሪፁ ምስ ሰርሖ፣ ቀረፀ እዩ ዝብል ኣብቲ ናይ ዕብራይስጢ ቋንቋ፣ ትንፋስ ህይወት ኡፍ ምስ በለሉ በፍንጭኡ። ስለዚ ኣፍንጫ ነይርዎ ማለት እዩ። ስለዚ ኣብ ኣፍንጭኡ ትንፋስ ህይወት ኡፍ በለሉ እሞ እቲ ሰብ ህያው ነፍሲ ኾነ። መንፈስ፣ ነፍሲ፣ ስጋ ዘለዎ ኮይኑ፣ ደም ዘለዎ ኮይኑ፣ ዝርኢ ዝሰምዕ ኮይኑ፣ ምስ ኣምላኽ ዝዋሳእ ኮይኑ፣ መንፈስ ዘለዎ፣ ነፍሲ ዘለዎ፣ ስጋ ዘለዎ ሰብ ፈጢሩ እግዚኣብሔር። ስለዚ መሬት እዩ፣ ካብ መሬት ይፈጢርዎ እሞ ሓጢኣት ምስ ገበረ ምስ በደለ እንታይ ኢልዎ ኣብ ሳልሳይ ምዕራፍ ቁፅሪ 18፣ 19፣ ናብታ ዝተፈጠርካላ ምድሪ ክሳዕ ትምለስ እንጌራኻ ብረሃፅ ክትበልዕ ኢኻ፣ መሬት ኢኻ እሞ፣ መሬት ኢኻ እሞ ናብ መሬት ክትምለስ ኢኻ በሎ። ስለዚ መሬት እዩ ጭቃ ገይሩ ከም ዝሰርሖ ድማ ተዛሪቡ ኣሎ። እምበኣር ኣብ መክብብ ምዕራፍ 12 ፍቕዲ 7፣ መሬት ድማ ከምቲ ዝነበሮ ናብ ወሃቢ ኣምላኽ ከይተመልሰ ከሎ ኢሉ። መሬት፣ ትንፋስ ድማ፣ መንፈስ ድማ ናብቲ ወሃቢ ኣምላኽ ከይተመልሰ፣ መሬት ድማ ናብ መሬቱ ይብል እሞ መሬት እዩ። ብፍላይ ኣብ ኢዮብ እንታይ ኢልዎ እዚ? ኣብ ኢዮብ ጭቃ ዝመሰረቶም፣ መሬት ዝበቶም ኢልዎ። ኣብ ጭቃ፣ ካብ ጭቃ ከም ዝሰርሖ ብኡ ኣብኡ ድማ ምስክር ኣለና ማለት እዩ። ኣብ መጽሓፍ ኢዮብ ራብዓይ ምዕራፍ ቁፅሪ 19 እዚ ቃል እዚ ተፃሒፉ ኣሎ። እምበኣርሲ እቶም መሬት ዝቤቶም ሓመድ ዝመሰረቶም፣ መሬት ዝቤቶም ሓመድ ዝመሰረቶም ክብል ከሎ ንርኢ። ስለዚ ቤት እዩ ንዓና፣ ቤትና፣ ግዜያዊ ቤት፣ ዘለዓለማዊ ቤት ኢሉ ኣብ ካልኣይ ቆሮንጦስ 5ይ ምዕራፍ ከም ዝበሎ ቤት እዩ፣ ቆፎ እዩ። ቆፎ ንእኽሊ ከም ዝሕዞ፣ እኽሊ ድማ ኣብ ቆፎ ከም ዝኣቱ፣ እኽሊ ብዘይ ቆፎ ከም ዘይከውን፣ ቆፎ ድማ ብዘይ እኽሊ ከንቱ ከም ዝኾነ፣ ስጋና ድማ ብዘይ መንፈስና ከንቱ እዩ። መንፈስና ድማ ብዘይ ስጋና ማሕደር የብሉ፣ መዕቆር የብሉ፣ መትሓዚ የብሉን። ስለዚ ኣድላይ እዩ። ብዘይ ስጋ ሰብ ክነብር ኣይክእልን እዩ። በዚ ምኽንያት እዚ ያዕቆብ ምዕራፍ 2 ቁፅሪ 26 ከምቲ መንፈስ ካብ ስጋ ምስ ተፈልየ ዝመውት፣ እምነት ብዘይ ግብሪ ድማ ሙት እያ ክብል ከሎ ንርኢ። ስለዚ መንፈስ እንተ ደኣ ተፈልይዎ ንስጋ ሙት እዩ። መንፈስ ድማ ብዘይ ስጋ ኣይነብርን። ስለዚ ናይ ዘለኣለም ቤት የድልየና እዩ። ካብዚ ምስ ገዓዝና እውን እንተኾነ ብዘይ ብኡ ክንነብር ስለ ሰብ ኮይና ዘይንነብር፣ ሰብ ዝበሃል መንፈስ፣ ነፍሲ፣ ስጋ ዘለዎ እዩ። እግዚኣብሔር ተመስገነ ይኹን። እምበኣር ኣሕዋተይ፣ እዚ መሰረትና ካብ ኮነ፣ ካብ ጭቃ ካብ ሰርሓና፣ ካብ ሓመድ ካብ ገበረና፣ እዚ ካብ ኣምላኽ ከዓ ስለ ዝኾነ ጎይታ ብደሙ ዓዲግዎ እዩ። ስለዚ ብኽቡር ደሙ ከም ዝዓደጎ ኣብ ቀዳማይ ጴጥሮስ ምዕራፍ 1 ፍቕዲ 18ን 19ን ተዛሪቡ ኣሎ። እሞ ኣብ ስጋና እግዚኣብሔር ይመስገን፣ እግዚኣብሔር ክኸብር ይግባእ እዩ። ንስጋና ንከናኸኖ ዶ? እወ። ንምግቦ ዶ? እወ። ምኽንያቱ ኣብ ኤፌሶን 5ይ ምዕራፍ እንታይ ድዩ ኢሉ ዘሎ? ሰብ ንስግኡ ይምግቦን ይከናኸኖን። ንሕና ኸዓ ኣካላት ስግኡ ስለ ዝኾንና ኣምላኽ ንማሕበሩ ይከናኸናላ ኣሎ፣ ይከናኸና ኣሎ። ኣቱም ሰብኡት ነንስኹም ድማ ከምኡ ተኸናኸኑ፣ ሓደ ስጋ ምስኣ ኢኹም እሞ፣ ንስኺ ድማ ምስኡ ሓደ ስጋ ኢኹም እሞ ተኸናኸኑ ንሓድሕድኩም ይብል። ስለዚ ሰብ ንስግኡ ይሓልየሉን ይግደሰሉን እዩ። ኤፌሶን 5ይ ምዕራፍ ፍቕዲ 29ን 30። ግን እዚ ስጋ እዚ ሞት እተሰከመ ስለ ዝኾነ ኣብዚ ምድሪ እዚ ይተርፍ። በዚ ስጋና እዚ ግና ኣምላኽ ክኸብር እምበር ከም ድላይና ክንገብረሉ ናይ ገዛእ ስጋና፣ ናይ ገዛእ ርእስና ስጋ ከም ዘይኮነ ሎሚ ይሕብር ኣለኹ። ስጋ ከም ቆልዓ ተወሊዱ እንደገና ዝዓቢ፣ ዝኣርግ፣ ዝዓብር፣ ዝሃጥር እዩ እሞ ዝቕንዞ፣ ዝሕሾ፣ ዝቐስን፣ ዝሓምም፣ ዝጥዒ እሞ ክንክን የድልዮ። እግዚኣብሔር ይመስገን። ኣብ ስጋና ሓጢኣት ስለ ዝጸበቐ ግና መዋቲ ኮይኑ ኣሎ። ኣብ ሮሜ 8 ቁፅሪ 10 እቲ ስጋ ብሰሪ ሓጢኣት ምዉት እዩ። ኣዳም ብዝገበሮ ሓጢኣት ሞት ኣብ ስጋና ኣሎ። ሮሜ ምዕራፍ 5 ቁፅሪ 12ን 13ን እዚ ቃል እዚ ጽሒፍዎ ኣሎ። ንስጋና ዘይነግዝኦ እንድሕሪ ኮይንና፣ ስጋና ስዲ እንድሕሪ ሓዲግናዮ፣ ልቂ እንድሕሪ ገዲፍናዮ፣ ይሕንቀቕ እሞ ንዓና እውን ኣብ ዘይደለናዮ ከእትወና ከም ዝኽእል ግን እዚ ክንፈልጥ ኣለና። ብዙሓት ኣለኹም ጣዕሚ ስጋ፣ ምቾት ናይ ስጋ ትፈትው እሞ ነቲ ቃል ኣምላኽ ዝሓንቆ ንሱ እዩ። ኣብ ሉቃስ ምዕራፍ 8 ቁፅሪ 7ን 8ን እንደገና ቁፅሪ 14ን 15ን ተንቢብኩም ምቾት፣ ሕንቃቐ ንስጋ ከም ዘየድልዮ ክንፈልጥ ይግብኣና እዩ። ጳውሎስ ግን ኣብ ቀዳማይ ቆሮንጦስ 9ይ ምዕራፍ ፍቕዲ 24ን ክሳዕ 27 ንስጋይ የሰቅዮን ኣግዝኦን ኣለኹ፣ ክሕንቅቖ ኣይደልን እየ፣ ይቐጽዖ ኣለኹ ክብል ከሎ ንርኢ። ስጋ ግን ክቕጻዕ የድልዮ እዩ። እንተ ደኣ ሕንቂቕኩሞ ህኩይ ስለ ዝኾነ ንምትጋህ ንድሕሪት ክመልሰኩም እዩ። ካብ ጸሎት፣ ካብ ጾም፣ ካብ ዝተፈላለየ ጸጋታት ከትርፈኩም እዩ እሞ ካብ ኣምላኽ ድማ ከርሕቐኩም እዩ። ስለዚ ብጥንቃቐ ክትሕዝዎ ከም ዝግብኣኩም ድማ ኣብ ሉቃስ እቲ ኣብ እሾኽ ተዘርአ ኢልዎ ዘሎ ኣብ ሕንቁቕ ስጋ እተዘርአ ከም ማለት የስምዕ። 8ይ ምዕራፍ ሉቃስ ቁፅሪ 7ን 8ን ገሊኡ እውን ኣብ ማእከል እሾኽ ወደቐ፣ እቲ እሾኽ ምስኡ ዓብዩ ሓነቖ። ካልእ ከዓ ኣብ ጽቡቕ ምድሪ ወደቐ፣ በቆለ፣ 100 ካዕበት ድማ ፈረየ። እዚ ምስ በለ እትሰምዕ እዝኒ ዘላቶ ይስማዕ ይብል ኣሎ ኢሉ ጨደረ ይብለና። ስለዚ ኣስተውዕል ይብለካ ኣለኹ ኣነ። 17ን 18ን ቁፅሪ 14፣ ይቕሬታ፣ 14ን 15ን፣ እቲ ኣብ እሾኽ ዝወደቐ እዚኣቶም እዮም። ምስ ሰምዑ መንገዶም ከይዶም ብሓልዮትን፣ ሓልዮት ናይ ስጋ፣ ሃብትን፣ ጣዕሚ ንብረትን፣ ምቾት ይሕነቑ እሞ ፍረ ኣይፈርዩን ይብለኒ። እምበኣር ኣስተውዒልኩም ክትኮኑ ተስፋ ይገብር። ምኽንያቱ ኣብ ቀዳማይ ጢሞቴዎስ፣ ኣብ ካልኣይ ጢሞቴዎስ ምዕራፍ 5 እንታይ ይብል? ቁፅሪ 3ን 4ን፣ እታ ሕንቅቕቲ ግና ብህይወታ ኾላ ሙት እያ ይብለና። ሕንቃቐ ሰብ ሰዶም ሃብታማትን ጽጋበኛታትን ስለ ዝነበሩ ጽጋብን ትህኪትን ካብቲ ኣውራ ሓጢኣቶም ከም ዝነበረ ንርኢ። ህኩይ ዝገብረና ንሱ እዩ። ስለዚ ንስጋና ከነግዝኦ፣ ንኣምላኽ ከም ዝጠቅም ጌርና ክንቀጽዖ፣ ክንእድቦ፣ ነፍሰን ዝቐጽዓ፣ ነፍሶም ዝቐጽዑ እናበለ ይዛረብ እሞ፣ እዚ ተረዲኡና ብግቡእ እናተመገብና ንእግዚኣብሔር ዝኸውን ስጋ ከነቕውም ኣምላኽ ይጽበየና። ስጋ ድኹም እዩ፣ መንፈስ ግና ተዳልዩ ኣሎ። ስለዚ በቲ ድኻሙ ናብ ድኻም ከየውድቐናሲ ኣብ ቅድሚ ኣምላኽ ነግዝኣዮ። ሽዑ መንፈስና ምስ ነቕሐ ንስጋና ተሸኪሙ ናብቲ ዝብጻሕ ከብጽሓና እዩ እሞ ንመንፈስና ንሕለ፣ ስጋና ድማ ካብ ኣምላኽ ብደም ክርስቶስ ዝተዓደገ እዩ እሞ ንሓልዎ፣ ንቐድሶ። እግዚኣብሔር ይባርኩም፣ ጸጉኡ ድማ የብዝሓልኩም። ኣሜን። የሱስ።